ሰላምን ጥዕናን ንኹላትኩም ተኸታተልተይ ይኹን እንዳበልኩ ናብ መደበይ ክኣቱ እንከለኹ፣ ኣብ ናይ ሎማዓንቲ መደበይ ንጾታዊ ርክብ ዘላዕሉ ናይ ምስዓም ሜላታት ሒዘልኩም መፅየ ኣለኹ። ኣብ ናይ ሎማዓንቲ መደበይ ንበዓልቲ ቤትኩም ወይ ከዓ ነፍቃሪትኩም ብምስዓም ጥራሕ ክተሐጉስሉ ትኽእልሉን ብሉጽ ዝኾነ ሰዓሚ ንምዃን ዝጠቕሙኹም ኣገደስቲ ሜላታት ሒዘልኩም መፅየ ኣለኹ። ንቻነልና ሓደሽቲ ዝኾንኩም ዝሓለፈኩም ቪድዮታት ብምርኣይ ተተመቺኩም ላይክ፣ ሼር ብምግባር ናይ ቻነልና ስድራ ንኽትኮኑ ብኽብሪ ይሓትት። ነዚ ኢለ ናብ መደበይ ክኣቱ እንከለኹ ኣባና ምስዓምን ጾታዊ ርክብን ተፈላልዮም ዝግበሩ ነገራት እዮም። ኮይኑ ግና እቲ ሓቂ እንታይ እዩ? ጾታዊ ርክብ ብዘይካ ምስዓም መህከይን ኣድካምን ዝኾነ ነገር ከም ዝኸውን እዩ። ምስዓም ኣብ እዋን ጾታዊ ርክብ ዝበለጸ ግዘ ክወሃቦ ዝግባእ እዩ። ስለ ዝኾነ ሓደ ሰብ ኣብ ዝስዕመሉ እዋን ክገብሮም ዝግባእ ሰለስተ ነገራት ኣለዉ። ካብዞም ሰለስተ ነገራት እቲ ቀዳማይ ኮይኑ ንረኽቦ እንታይ እዩ? ቅድሚ ምስዓም ዝበሃል ካታጎሪ እዩ። ኣብዚ ካታጎሪ ውሽጢ ዝተፈላለዩ ነገራት ኣለዉ። እቲ ቀዳማይ እንታይ እዩ? ኣፍኩም ፍሬሽን ጥዑምን ክኸውን ኣለዎ። ምኽንያቱ እንታይ እዩ? ምስ ጽሬት ተታሒዙ ጨና ክፈጥር ስለ ዝኽእል እዩ። ኣፍኩም ጨና እንተፈጢሩ ድማ ናይ ምስዓም ሙድኩም ከጥፍእ ስለ ዝኽእል፣ ስለ ዝኾነ ብዝተኻእለኩም ዓቕሚ ኣፍኩም ተተጽርዩ ኣገዳሲ ነገር እዩ። ቅድሚ ምስዓም ናብ ምጽራይ ተተኣቱ ዝበለጸ እዩ ዝኸውን። እቲ ካልኣይ ድማ ክልቴኹም ክትሰዓዓሙ ኣብ ትቐርብሉ እዋን ኮንፊደንስ ክህልወኩም ይግባእ እዩ። ክልቴኹም ጀንትሊ ክትሰዓሙ ኣለኩም። ካሊእ ድማ እንታይ እዩ? ክልቴኹም ናብ ናይ ምስዓዓም ሙድ ክትኣቱ ክትክእሉ ኣለኩም። እዚ ማለት ካሊእ ነገር እንዳሓሰብኩም ኣብ ትሰዓዓሙሉ እዋን ነቲ ምስዓዓምኩም መህከይን መጽልኢን ስለ ዝገብሮ እዩ። እዘን ኩለን ዝረኣናየን ኣብ ካተጎሪ ሓደ ዝካተታ ነገራት እየን። እዚአን ድማ ቀዳማይ እንታይ እዩ ነይሩ? ኣፍኩም ጽሩይ ምግባር እዩ። እቲ ካልኣይ ብኮንፊደንስ ምስዕዓም እዩ። እቲ ሳልሳይ ዝነበረ ድማ ክልቴኹም ኣብ ናይ ምስዕዓም ሙድ ክትኣትዉ ኣለኩም፣ ካሊእ ነገር ክትሓስቡ የብልኩምን። ስለ ዝኾነ እዘን ሰለስተ ኣብ ትሕቲ ካታጎሪ ሓደ ዝካተታ ማለት እውን እንታይ እዩ? ቅድሚ ምስዓም ዝግበራ ነገራት እየን። ነዘን ነገራት እዚአን ብስነ ስርዓት ክትገብርወን ክትክእሉ ኣለኩም። እቲ ካልኣይ ካታጎሪ ድማ እንታይ እዩ? ምስዕዓም ፓርት እዩ። ተቐዲሙ ዝረኣናዮ ቅድሚ ምስዓም ንገብሮ ነገራት እዩ። ሕዚ ንሪኦ ድማ ኣብ እዋን ምስዕዓም ንገብሮም ነገራት እዮም። ኣብ ትሰዓዓሙሉ እዋን ክትገብርዎ ዝግብአኩም ኣገደስቲ ነገራት ኣለዉ። ኣብ ትሕቲ እዚ ካታጎሪ ዝካተቱ ማለት እዩ። እቲ ቀዳማይ እንታይ እዩ? ብዝተኻእለኩም ዓቕሚ ኣብ ትሰዓዓሙሉ እዋን ርእስኹም ናብ ጎኒ ቁሩብ ኣድንን ክተብልዎ ኣለኩም። ምኽንያቱ እንታይ እዩ? ክልቴኹም ብተመሳሳሊ ኣንግል ኣብ ትሰዓዓሙሉ እዋን ከናፍርኩም ንኽተራኽብዎን ስለ ዘይትኽእሉ እዩ። ምኽንያቱ ድማ ኣፍንጫኹም ብሎክ ክገብረኩም ስለ ዝኽእል እዩ። ስለ ዝኾነ ብዝተኻእለኩም ዓቕሚ ናብ ጎኒ ቁሩብ ድንን ክትብሉ ኣለኩም። እቲ ካልኣይ እንታይ እዩ? ኣብ ትሰዓዓሙሉ ግዘ ክትገብርዎ ዘለኩም ድማ እንታይ እዩ? ብጣዕሚ ቀስ ኢልኩም ክትሰዓዓሙ ኣለኩም። ንነዊሕ ግዘ ከንፈር ንከንፈር ተራኺብኩም ምጽናሕ ዘይኮነስ፣ ኣብ ዝኾነት ግዘ ቀስ ኢልኩም ከናፍርኩም ምቅርራብ እዩ። ከናፍርኩም እንዳቀራረብኩም ቁሩብ ንፋስ እንዳሰሓብኩም ተመሊስኩም ናብ ምስዓም ተተኣትዉ ዝበለጸ እዩ። እቲ ሳልሳይ ኣብ ትሰዓዓሙሉ እዋን ቁሩብ ንኸናፍርኩም ምኽፋት እዩ እምበር ኣፍኩም ሙሉእ ንሙሉእ ምኽፋት ልክዕ ኣይኮነን። ንኣብነት ክምስ ክትብሉ እንከለኹም ዘለኩም ኣከፋፍታ በዚ ዓይነት ኣከፋፍታ ኢኹም ከንፈርኩም ክትሰዓዓሙ ዘለኩም። ኮይኑ ግና ኣፍኩም ሙሉእ ንሙሉእ ከፊትኩም ምስዕዓም ልክዕ ኣይኮነን። እቲ ራብዓይ ንሪኦ እንታይ እዩ? ክትሓስብዎን ክትፈልጥዎን ዘለኩም ነገር እዩ። ፍሬንች ኪስ ዝበሃል ናይ ኪስ ዓይነት እዩ። እዚ ኪስ እንታይ እዩ? ብዝተኻእለኩም ዓቕሚ ናይ ተጻራሪ ጾታ ከናፍር ብመልሓስኩም ራሕሲ ብምፍጣር ዝግበር ናይ ኪስ ዓይነት እዩ። ስለ ዝኾነ ኣብ ትሰዓዓሙሉ እዋን እዘን ኣርባዕተ ወሰንቲ ነገራት ኣብ ትሕቲ ካታጎሪ ክልተ ዝካተቱ ኣገደስቲ ዝኾኑ ነገራት እዮም ሕዚ ዝረኣናዮም። ስለ ዝኾነ ነዘን ኣርባዕተ ነገራት ክትገብሩ ኣለኩም። እዚአን እንታይ እየን? ቁሩብ ዝተወሰነ ኣንግል ድንን ምባል እዩ እቲ ቀዳማይ። እቲ ካልኣይ ቀስ ኢልኩም ምስዕዓም እዩ። ንፋስ እንዳተቐበልኩም ቁሩብ ዕርፍ እንዳበልኩም ምስዕዓም እዩ። እቲ ሳልሳይ ዝነበረ ድማ እንታይ እዩ? ከናፍርኩም ሙሉእ ንሙሉእ ዘይኮነስ ቁሩብ ምኽፋት እዩ። እቲ ራብዓይን ናይ መወዳእታን ዝረኣናዮ ፍሬንች ኪስ ምግባር እዩ። ስለ ዝኾነ ድማ ኣብ ትሕቲ ካታጎሪ ክልተ ዝተኻተታ እዘን ኣርባዕተ ነገራት ክትገብሩ ብጣዕሚ ኣገደስቲ ነገራት እዮም። ካታጎሪ ሓደ ቅድሚ ምስዕዓም ኢልና ዝረኣናዮ እዩ። ካታጎሪ ክልተ ድማ ኣብ እዋን ምስዕዓም ዝግበሩ ነገራት ምስ ረኣና፣ እቲ ናይ መወዳእታ ካታጎሪ ንሪኦ ኣብ እዋን ምስዕዓም ፍቕርኹም ንምውሳኽ ክትገብርዎም ዝግበአኩም ኣገደስቲ ሜላታት ክንርኢ ኢና። እቲ ቀዳማይ ኣብ ትሕቲ ካታጎሪ 3 ዝርከብ ድማ እንታይ እዩ? ኣንፈትኩም ምቅያር እዩ። ቀዲምኩም ከናፍራ ትስዕምዋ እንተነይርኩም፣ ቀጺልኩም ናብ እዝና ናብ ክሳዳ ብምኻድ ንቁሩብ ግዘ ብመልሓስኩም እንዳነኻኻእኹም ኣብ እዝናን ኣብ ክሳዳን ከባቢ ኣብ ትስዕምሉ እዋን ብዝበለጸ ነቲ ምስዕዓምኩም የጽብቆ እዩ። እቲ ካልኣይ ንሪኦ ድማ እንታይ እዩ? ኣብ ድሕሪት ክሳዳ ከባቢ ብድሕሪኣ ኮይንካ ኣብ ትስዕመሉ እዋን ዝሓሸን ዝበለጸን ኮይኑ ኣብ ሰውነታ ከም ምንዛር ወይ ከዓ ቫይብሬት ክገብራ ይኽእል እዩ። እቲ ሳልሳይ ንሪኦ ድማ እንታይ እዩ? ኣብ ቅድሚታ ኮይንካ ትስዕማ እንተሃሊኻ ብድሕሪታ ንዘሎ ናይ ጨጉራ ክፍልታትን መቐመጫኣን ክኾን ይኽእል ምንኽኻእ ዝበለጸ ዝገብሮ እዩ። ደቂ ኣንስትዮ እውን ኣብ ምዕጉርቶም ኣብ ጨጉሮም ከባቢ ብምንኽኻእ ክትስዕማ ኣለክን። እቲ ካሊእ ኣብ እዋን ምስዓም ነቲ ምስዓምኩም ተፈታዊ ዝገብሮ ድማ እንታይ እዩ? ምንም ዓይነት ነገር ክርብሸኩም ኣይግባእን። ኣብ ከባቢኹም ምንም ዓይነት ድምፂ ተዘይህልው ይምረፅ። ብፍላይ ኣብ ምሸት ተዝኾን ምንም ዓይነት ዝርብሽ ድምፂ ስለ ዘይህሉ ዝበለፀ ይገብሮ። ስለ ዝኾነ ኣብ ሱቕ ዝበለ ኢንቫይሮንመንት ተትገብርዎ ይምረፅ። እቲ ካሊእ ድማ እንታይ እዩ? ኣብ ትሰዓዓምሉ እዋን ሰውነትኩም ብዝተኻእለኩም ዓቕሚ ክቀራረብ ኣለዎ። ስለ ዝኾነ ሰውነትኩም ብደንቢ ተቐራሪቡ ኪስ ኣብ ትገብርሉ እዋን ምስዕዓምኩም ዝበለፀ ተፈታዊና ተናፋቒ ይገብሮ እዩ። እቲ ካሊእ ክንሪኦ ዝግባእ ድማ ኣብ ዝበላዕኹሞ ምግቢ ምንም ዓይነት ጻዕዳ ሽንጉርቲ ክህሉ የብሉን። ጻዕዳ ሽጉርቲ ኣብ ትበልዕሉ እዋን ኣብ ኣፍኩም ከባቢ ጨና ክፍጠር ስለ ዝኽእል እዩ። እቲ ካሊእ ምንም ዓይነት ሓይሊ ክትጥቀሙ የብልኩምን። ንኸናፍራ ብሓይሊ ምስዓም ክኾን ይኽእል፣ ናብ መንደቕ ብሓይሊ ምጽጋዕ ክኾን ይኽእል። እዚኤን ክትገብርዎን ዘይግብአኩም ነገራት እዮም። ሰውነታ ብሓይሊ ኣብ ትሕዝሉ እዋን ንሳ ናብቲ ኪስ ዘይኮነስ ናብቲ ብሓይሊ ተታሒዙ ዘሎ ናይ ሰውነታ ክፍሊ እያ ክትሓስብ ትኽእል። ስለ ዝኾነ ምንም ዓይነት ሓይሊ ክትጥቀሙ የብልኩምን። ሓይሊ ኣብ ትጥቀሙሉ እዋን ነቲ ምስዕዓምኩም መሰልቸዊን መሀከይን ክገብሮ ስለ ዝኽእል እዩ። እቲ ካሊእ ክንሪኦ ዝግባእ ድማ እንታይ እዩ? እንዳተሰዓዓምኩም ኣዒንትኹም ኣብ ትኸፍትሉ እዋን ናይ ተጻራሪ ጾታ ዓይኒ ተዓሚቱ እንተሃልዩ ቀልጢፍኩም ኣዒንትኹም ብምዕማት ናብቲ ምስዕዓምኩም ክትምለሱ ኣለኩም። ኣዒንትኹም ዓሚትኩም ፊል ክትገብርዎ ኣለኩም። ዝበለጸ ናይ ምስዓም ግዜ ንኽተሕልፉ ዝሕግዘኩም ሜላ ስለ ዝኾነ እዩ። ክነጠቓልሎ እንከለና ነዘን ቀዲመ ዝገለጽኩልኩም ኣገደስቲ ነገራት ብምግባር ዝበለጸ ምስዕዓም ንኽትገብሩ ዝሕግዘኩም ሜላታት እዮም። ዝበለጸ ምስዕዓም እንተጌርኩም ድማ ዝበለጸ ጾታዊ ርክብ ንኽትገብሩ ዝሕግዘኩም ሜላ እዩ። ነዚ ኢለ ናይ ሎማዓንቲ መደበይ በዚ ክዛዝም። መደብና ናብ ብዙሓት ንኽበጽሕ ላይክ፣ ሼር ግበርዎ። ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓዝኩም ተስፋ ይገብር። ሓሳብ ርእይቶ እንተሃሊኩም ብኮሜንት ሴክሽን ሓሳባትኩም ግለጹለይ። ሰላምን ጥዕናን ንኹላትና። የቐንየለይ።